ሰላማት፣ እንታይ እዩ ዝበሃል ኣሎ? መን እየ ዝሓቶ? ሕቑፈኻ ለሚደ ደኣ ንሕሰቦ እንዶ። ኤይ። ኣፍልቢ፣ ኩሉ ኣፍልቢ እዚ። ከም ኣነ ጨጉሪ? ኣዲስ ኣበባ ኣሕዋትና ዝሳቐዩ ዘለዉ ሲ መንግስቲ ኣለና ዝበሃል ኮይኖም፣ መዓል ሱዳን ዝሳቐዩ፣ መዓል ሊብያ ዝሳቐዩ ዘለዉ። ከምኡ እውን እዚ ጥራሕ ኣይኮነን። እዘን ሰለስተ ኣውራጃ እዚአንስ ክሰማማዓ ኣይክእላን። ኣታ እዚአን እኮ ካንሰር ሃገር ኮይነን ጠቕላሉ በቃ። ገና ትነብዕሉ ትለምዕ ፍቕርና። ኣለና የፍቀርኩን ኣነ ብጀካኺ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ደቂ ዓበይቲ፣ ኣብና ሎማዓንቲ ንሪኦ መደባትና ብጣዕሚ ደስ ደስ ዝብሉ ቪድዮታት ሓኻኺ ኣምፂአልኩም ኣለኹ። ብጣዕሚ ደስ ዝብል ግዜ ክልቴና እዩ። ንስኹም እውን ላይክ ምግባር ኣይትርስዑ። ብጣዕሚ ተተመቺኩም ድማ ሳብስክራይብ ግበሩ። ንኽድ ናብ ቪድዮ። እዛ ቪድዮ ክሳብ ሕጂ ኣዛራቢት ኣላ። እስኪ ናትኩም ፍርዲ ሃቡ። እዚ ትሪእዎ ዘለኹም ሓበሻ በዚ ወዱ ሒዙ ኣሎ ማለት እዩ። ወዱ ሒዙ ከሎ እዛ ትሪእዋ ዘለኹም ጻዕዳ፣ ተዘይተጋግየ ዓረብ እያ መስለኒ፣ እተን ምስኣ ዘለዋ ሕጃብ ገለ ገይረን ኣለዋ። ንወዱ ትላገጸሉ፣ ሕማቅ ቃላት ትዛረብ ማለት እዩ። ብድሕሪኡ እዚ ትገብርዮ ዘለኺ ኣቋርጽዮ ኢልዋ ድማ፣ ሕራይ ጸገም የለን ብምባል ናብቲ ቆልዓ ከምዚ ኢላ ድን ኢላ መሊሳ መልሓሳ ኣውጺኣ ትላገጽ ማለት እዩ። ኣብ ልዕሊ ናይ ወዱ ትገብሮ ዘላ ላግጺ ስለ ምቁጽጻር ዝሰኣኖ ድማ ጉንዲ እዝና ጸፊዕዋ ማለት እዩ። እቲ ዝጸፈዓ ጽፍዒት ብጣዕሚ ተሪር ጽፍዒት ንሓንቲ ቆልዓ ክጽፋዕ ዘይግብኦ እዩ። ከምኡ ዓይነት ስጉምቲ ዝወሰደ ግን ንወዱ ኣብ ቅድሚኡ ስለ ዝደፈረትሉ እዩ። ብዙሓት ሰባት፣ ኣፍሪቃውያን፣ ወላ እውን የዕራብ ማለት እዩ፣ እንቋዕ ጸፈዓ ንወዱ ከምኡ ገይራ እሞ ኸኣ ኣብ ቅድሚኡ ገለ ክብሉ እንከለዉ፣ ሓደ ክልተ ሰባት ገለ ጸዓዱ ድማ፣ ንምንታይ ይጸፍዓ፣ ስምዒቱ ዘይቆጻጸር ቆልዓ እንድያ፣ ንቆልዓ ከምኡ ገይሩ ይጸፍዕሲ ነውሪ እዩ ብምባል ዝተፈላለየ ርእይቶ ክህቡ ኢና ንርኢ ማለት እዩ። ብዙሓት ግን ጅግና ኣቦ እናበሉ እዮም ዘድንቕዎ ዘለዉ። ናትኩም ርእይቶ፣ ናትኩም ሓሳብከ እንታይ ይኸውን? እታ ቪድዮ ኣብዚ ዘየምጸኽዋ ስለ ዘይፍቀድ እዩ። ናተይ ቴሌግራም ነሽነሽ ቲቪ ኢልኩም ሰርች ጌርኩም ክትረኽብዎ ትኽእሉ ኢኹም፣ ወይ ኣብ ናይ ቲክቶክ፣ ኣብቲ ናይ ፕሮፋይል ናይ ቲክቶክ ኣብኡ ኣለኩም፣ ኣቲኹም ቴሌግራም ኣቲኹም እታ ቪድዮ ዘይረኣኹማ ክትርእይዋ ትኽእሉ ኢኹም። ናትኩም ርእይቶ ከኣ ሃቡ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ናተይ ርእይቶይ፣ ናተይ ርእይቶይ እዚ ካብ ኤርትራ መዓኮሩ ፈርጢጡ ዝወፀ፣ ብሕማቕ ይኹን ብፅቡቕ ይኹን ድሕር ወፂኻ ነታ ሃገር እቲኣሲ ሬሳኻ ክኸይድ፣ ሬሳኻ ክትጋደለላ ዘይኮንካስ ሬሳኻ ኮይኑ ትርኩስ ህዝቢ፣ ርኩስ ህዝቢ፣ ርኩስ ህዝቢ ትጓሓፍ ኢኻ፣ ኣይትኸይድን ኢኻ። ኣይነዋፅን ኢና ናይ ሬሳ ቤትና ነዋፅን። ኪድ በጨኩነ ነዚ ህዝብዎ ርኹስ መጋሚ። ዋይ ወረደና። ሓቂ እዩ ደቂ ኤረ፣ ሓቂ እዚ። እዘን ሰለስተ ኣውራጃ እዚአንስ ክሰማማዓ ኣይክእላን። ኣታ እዚአን እኮ ካንሰር ሃገር ኮይነን ጠቕላሉ በቃ። ዋ! ኣታ ወዲ ኢረይ፣ ኣታ ደቂስካ ኣለኻ ተበራበር እባ። እቲ ወዲ ኢረይ ዝብሎ ኸዓ ኣብዚኣ እዩ ኸዓ ተሓቢኡ ዝርከብ፣ ገርመኩም። ኣብዘን ደቂሰን ዘለዋ እዩ ተሓቢኡ ዝርከብ። ዋ! ሰላም። እዚኣ ኸዓ ሕቶ እያ። ንምንታይ እዮም ግን ኣወዳት ተስተውዒልኩምሎም ኮንኩም ንሓንቲ ጓል ይፈትውዋ እሞ ከባቢኣ ኮይኖም ይንከባኸብዋ ድዮም፣ ቸክ ይገብርዋ ድዮም፣ ደሃያ ይገብሩ ገለ ይጸንሑ። ሓደ ወዲ ንዓኣ ዝፈትዋ ናብ ህይወታ ዝኾነ ከም ዝፈትዋ ከም ዝነግራ ዘሎ ገለ ብድሕር ፈሊጡ ነቲ ወዲ ጸላኢ እዩ ዝቕየር። I don't know ስለምንታይ ከምኡ ከም ዝኸውን። እሱ ኣይነገራን እኮ ኣሎ ከም ዝፈትዋ። ጅስት ኣብ ከባቢኣ ጥራይ ዘሎ። ልክዕ ኣብ ጓል ከዓ ደስ እዮም ከምኡ። ሓንቲ ጓል ነቲ ወዲ ፈትያቶ ኣላ ኣብ ከባቢኡ ብዝኾነ ነገር፣ you know፣ ጅስት ክተርእዮ ኢላ ትፍትን ኣላ ገለ። ሓንቲ ጓል መጺኣ ናብ ህይወቱ ክትኣቱ ተሪኣታ ከዓ ጸላኢታ እያ ትቕየር። በቃ ከም ስርዓት እያ ጸላኢታ እያ ትሓስባ። በቃ ልክዕ ከምዚ ኮነ ኢላ ንዓኣ ክትሕርቕ ኢላ ናብ ህይወቱ ትኣቱ ዘላ እዩ ዝመስላ። እቲ ወዲ ከዓ ልክዕ ከምኡ። እዚ ወዲ እዚ ንዓይ፣ እዚ ወዲ እዚ ብህይወተይ ጸገም ይኾነኒ ኣሎ። ስለምንታይ እዩ ጸገም ዝኾነካ ዘሎ? ስለዚ ነገርካያ ንዓኣ ከም ተፍቅራ። እስኺ እሱ ከም ተፍቅርዮ ስለዚ ነገርክዮ ጸገም ኮይኑ ይመስለኪ ኣሎ? So what do you think, guys? ኣብ ከምዚ ነገር እዚ ዘይነገርዎ ከም ዘፍቅሮ፣ ከም ተፍቅሮ ኣይነገረቱን ኣላ፣ ከም ዘፍቅራ ኣይነገራን ኣሎ። ግን ከዓኒ ናብ ህይወታ ካልኦት ሰባት ክኣትዉ ከዓ ፍጹም ኣይደልን። ከምዚ ነገር ኣጋጢሙኩም ይፈልጥ ዶ? ድሕር ኣጋጢሙኩም ኮይኑ ወይ ድማ እንድሕር ከምኡ ትፈልጥዎ ኣሎ፣ እስከ እንታይ እዩ ዝመስለኩም? ስለምንታይ እዮም ነቲ ሰብ እቲ ብጣዕሚ ዝጸልእዎ? God bless you, I love you all። ዝኾነ ሓገዝ ናይ ቴራፒ or ናይ ሄሌን ኣገልግሎት ተዳደሊኹም ኣብ ኢንስታግራም ቮይስ መሰጅ ስደዱለይ። Have a good day። ሕቡሸይ፣ ሓቀይ ተኽፍኡ ዶ ኣለኹም እዞም ፍቑራት? እንታይ እዚ ናይ ኣፍቃሪትካ መዓኮር ኮነ ኢልካ ንድሕሪት ጠዊኻ ንዓና ሃምቦፋ ተርእየና፣ ሕቖኣ ተርእየና፣ ሽዑ ስዕስዑ። እንታይ እዚ? ብሃምቦፍ ናይ ኣፍቃሪትካ ትሽቅጥ ኣለኻ ማለት ድዩ? ላይክ ገለ ትስብስብ ኣለኻ። ስለ ዘይብልክ ዲኺ ቀኒእኺ ከዓ ከይትብሉኒ። ዋ፣ ኣነስ ኬፍ ስለ ዘይብሉ እየ። ንጽባሕ ዘየባእስ ይግበረልኩም። ንጽባሕ እዚ ወላ ንደሓር እምበር ድሕሪ ሰዓት ዘየባእስ ይግበረልኩም። ብትኽክል እየ ዝብለኩም። ኣቕኒእኹም መጀመርያ እኮ ከተባእሰና፣ ሕጂ ከዓ ዋ፣ መስለኒ። ብትኽክል እብለኩም ኣለኹ። ከምዚ ዓይነት ርእየ ግን ሰሚዐ ዘይፈልጥ ገለ ዓይነት። ኣታ ጎጆ፣ ኣታ ጎጆ፣ በጃኻ ሕጂ ገለ ጎጆ ግደፍ። ግደፍ። ብሎክ ትብሎ ከማን። ብሎክ ትብሎ፣ ቀይሕኻ ትሃቦ። የስ። ዋይ ኖት? ዋ፣ ንዓይ ደሊና ዋ፣ ኣየውዕላ፣ ዋ። እሸላ ዓርከይ። ብዘይ ብኣይከ ክምክረካ ድዩ? ብሎክ ትበሃል ወቱ ተዛሪብካ። ከይትዛረበን ትብሎ። ሰገነይ ዓለመያ። ኣነ እኮ እንታይ ደኢለ፣ ጽባሕ ዘይኮነስ ድሕሪ ሰዓት ከይትበኣሱ ይግበረልኩም። ኣነስ ንዘለኣለም ይግበረልኩም ኢለ እኮ። ተረዲኽን? ግድን እኮ እዚ ከምኡ ዘለና። ሰጊተይ። ግን ኣታ ሰገር። ዕልል እስኪ ደስ። ኣነ እኮ ይሰምዖ ኣለኹን። ጸዋዕያ ሕጂ። ዮ፣ ቴንክ ዩ። ኣነ ወፂአ ኣለኹ። በቃ ማለት ዓርከይ፣ ተኣሚንክለይ ዶ ሰጊተይ? ያው፣ ጾም 40፣ ብሩኽ ጾም 40 ይግበረልኪ ሰጋ ሓፍተይ። ይቕረ ኮንኩንካ፣ ይቕረ ኮንኩን፣ ኩሉ ሕማቕ ዝገበርኮ ይቕረ ኮንካ፣ ንኹሉ ማንም ሰብ ይቕረ ኮንኩን። ጾም 40 መጸኩም ኣሎ፣ ብሩኽ ሰንበት ይግበረልኩም። ያው፣ ኣሜን። መንግስተ ሰማይ የዋርሰኒ፣ መንግስተ ሰማይ የዋርሰ ዝኸደ ከዓ ማይ ነጋ ዓርከይ ጾም 40 ትመጽእ ኣላ። ያው፣ ኩሉ ሰብኣይ ወዲ 9 ወርሒ፣ ጓል 9 ወርሒ፣ ኣነ ወዲ 9 ወርሒ። ኩላትና ደቂ 9 ወርሒ ጌጋ ንገብርና፣ ዘይጋገ የለን። የስ። ሕማቕ ዘይገብር ሰብ የለን። ሓደ ፈጣሪ እዩ ዘይጋገ፣ ናይ ብሓቂ ሸላ ሓወይ። ያው፣ ፒስ፣ ማይ ነጋ፣ ያው። ፒስ ፎር ሸላ። ጅግና፣ ወላዲተ፣ ኣድኒቐካ፣ ኣድኒቐካ ሰብኣይ። ከምዚ ይቕረ ዝብል ለባም። እንታይ መዓት እዩ ወደይ? ተዓሪቅኩም ገለ ማለት እዩ ሕጂ። ተወዲኡ። ተወዲኡ። ኣታ ጎጆ። ነይ፣ ኣነስ። ነይ፣ ተዓሪቅኩም ሕጂ ናይ ንባህላይ ዝሓት ሕቶ እኳ እዩ። ጉዳይካ ከምኡ እንድያ፣ ላ፣ ቻው፣ በቃ ከይድ ኣለኹ ኣነ፣ ወፅእ ኣለኹ። እሺ፣ ሸላ፣ እሺ፣ ሸላ ዓርከይ። ብሩኽ ሸላ መዓልቲ። ዓርከይ። እሺ። ዋው። እሺ። ብጣዕሚ ደስ ዝብል እዩ፣ ሰጋ ሓፍተይ፣ ወላ ትሰበር ይህሊ። ኣነ ከማን ንምዕራቕኩም ገለ መለ ብጣዕሚ ተሓጒሰ። ትኽክል እብለኩም ዘለኹ። ሰለ። ትኽክል። ድሕሪ ጽባሕ መግቢ ክበልዕ። እንታይ ብሓቂ እብለኩም ኣለኹ። ተቆረጽኳ፣ እንታይ ክብል? ሰገን ተቆረጽ ንሸላ ኢላ መዓት። ኣፍንጫ ስጋ ሕጂ ትውዳእን። ተወዲኣ እንዳ ስቕ ኢለ ሓረካ ትገብር ኣለኹ ከም ናይ ነሽነሽ። ነሽነሽ እንታይ ድዩ ዝገብር? ቡና እንዳሰተየስ፣ ቡና እኮ የብሉን። ማንካ ገይሩ ገለስ ከምዛ ገይሩ ሒዙስ እንዳሰተና ኣብለካ። እገብር እንዳሰተና ይብል። ቡን እኮ የለን። እዛ ፍንጃል እኮ ጽሪት እኮ እያ። ብጽሪታስ እንዳሰተና። እንዳሰተና ኣንቺ ቅልቱ ቀስ ብለሽ እንዲ ቀስ ስምዒ እንዶ ካርማ ዓይነይ፣ ክሓተኪ እንዶ፣ ኣበይ ኢኺ ፊልም ከሰሪሕክዮ? ኣይ፣ ግደፈና እባ፣ ተዳጊመ። ኣበይ ኢኺ ሰሪሕክዮ? ኣነ እኮ ሎሚ ኮነ ሓምሊ ኮነ ምጥዓም ስኢንኒ እየ እምበር ፍትሓዊ። ኣነ እኮ ኣርቲስት እኮ እየ። ኖ፣ ኣነ እኮ ኣርቲስት እየ። ኺዲ እንዳ ሓወይ ኣይትበልኒ፣ ሓወይ ተወይ፣ ወዳት። ኣሕዋት መዓት ኣለዋኒ። ፍትሒ ይኣኽለኪ። ሓወይ ኣይተትውዮ፣ ነቢል ግደፍና ዋ። ፍትሒ፣ ፍትሒ ናበይ ምስ ከደኪ? እወ፣ ፍትሒ፣ ኣነ እኮ ሎሚ ኮነ ሓምሊ ኮነ እምበር። ኣገው ድኺ? ክንደይ መዓልቲ ክነግረኪ? ኣገው ካይትኾኒ ኣነ እኮ ይጠራጠር። ፍትሒ እስከ በሊ። እሺ። እውነት ኣነ ወዲ ትካቦ ኣብ ህዝቢ ዘለዎ ክብሪ ብጣዕሚ እዩ ዘድንቐኒ። ብጣዕሚ እዩ ዘድንቐኒ። ጉዳይ ኣይኮነን ብስምዒት ይዛረብ ተሃልየ፣ I'm sorry guys፣ ግን በቃ ከምዚ ወላ ክፃወተኩም ከሎስ ዓብዪ ምዃኑ ገለ ክብረት ከም ዝግብኦስ ትፈልጡ ኢኹም። ኩሉ ሻዕ ዝኣረገ ኣንበሳ ይበሃል ምስላ ሰሚዕኹም ትፈልጡ ዶ? ኩሉ ሻዕ ሰብሲ ብጅግንኡ ይነብርኒ or like ብመንእሰይ ይነብርኒ ገለ። ግን sometimes ንመን ትሕስሩ ከዓ ኣይትፈልጡን ኢኹም። ንዓል ሸክለክ ንውፉ እናበልኩሞ ንበዓል ወዲ ትካቦ ከዓ ትንዕቁና። ረሳሓት። ዘይትኽእሉ ማለት እዩ። ንሓንቲ ጓል ኣምፂኹም ደፍድፍዋ ጥራይ። ሽዑ ደው ዝበለ ገያፅ ኢላ ትፀናኩም። ኣብዚ እንዳኸይዳ ነበረት ሰብኣይን ሰበይትን ተቋይቖም ብመርዓ። ፍሽኽ በል ኢልናያ። ስቕ ኢላ። ኣነ ኣብዚ ጎድና ነይረ። ኣብዚ እንዳኸይዳ ነበረት ኮይ ተባኢሶም ኣብቲ ክስታይ ኣይተፅመኒ ገለ ኢላቶ። ኣንቲ ካሜራ ፍሽኽ በል ኢለ። መጨረሽታ ሰኣላ በጃኻ ኢለካ ኢለ። ኣብ መጨረሽታ ካብ ፍሽኽታ ንላዕሊ እታ ንመርዓ ጥቕማ ኣየነይቲ እያ? እዚኣ። ፍሽኽ በሊ ተበልና ኣብያ መጨረሻ ኣንቲ ፍሽኽ በሊ ኢልዋ። እዚ ዲኻ ደሊኻ? ሰኣል። ወይ የለ። ኣብ መጨረሽታ ናብኑ ኣብዚ ኮላ መርዓ ክኸውን ግን ክትኩሪ እያ። ንናይ ብሓቂ። ደሓር ከሪኦም እየ ነዚኦም። ከምዚ ኢላ ተሳኢላ ኣብ እንዳ ኪዳነ ምህረት ማለት እዩ። ኣብ መጨረሽታ እንታ ኣውፂኻ ሃባ ፅቡቕ እዩ። ድሕሪ ብዘዝረኣናያ እቲ ኢልና እዚኣ ንስሕቕ ነይርና። መንፈሳዊ በል ሳይመን ሓወይ፣ ጎይታ ተቐበል ሳሚት። እዚ ናበይ ጎይታ ተቐበላታ? ቀጽላኒ። ኣባ ወዲ ኪሮስ ትቕበለካ። ኦ ጎይታ በል፣ ሓንሳብ ኦ ጎይታ በል፣ ደድሕረይ በል፣ ኦ ጎይታ። ኦ ጎይታ። ካብ ሕጂ ጀሚረ። ካብ ሕጂ ጀሚረ። ህይወተይ። ዳስኻ ደኣ ኺድካ እንዲኻ፣ ኣስቢኽካ እንዲኻ፣ ጽናሕ። ንሕና ኢና እኮ ደየስበኽና ዘለና። ኣነ፣ look, look, I was smoking cigarette, two packet. You see, I have a big TV here. Before I come to Christ, not now, not now. Before I come to Christ, I was smoking two, three packet in a day. ለካ ዘለኹ ስምዓኒ ንዓይ። ምስ ንስኻ ትማሊ ጴንጠ ዝኾንካሲ፣ እቶም ጳጳሳት ጴንጠታት ከማንስ ኣይቅይሩን እዮም ንዓይ። ኢድካ ሓፍ ኣብል ገለ ኣይትበለኒ፣ ምስኦም እየ ዓብየ። ጳጳስ ከለዎም ድዩ? ከም በዓል ወዲ ኪሮስ ጋምባ ገይሮም የውድቑኻ፣ ሓይመ ኢልካ ትኸዶም፣ ጋምባ ገይሮም ኣንጥብ የብሉ። እዚኦም እንታይ እዮም ዝበሃሉ? ፓስቶራት ዶ ኣይኮነን ነው የሶም? ፓስተራት እያ፣ ብራቮ፣ ጽቡቕ ኣለኻ፣ ፓስተራት ኢና ንበሃል። ኣነ ንባዕለይ ፓስተር እየ። ዋይ፣ እሞ ምስ ኣታ መን እዩ ዝበሃል? እቲ ሕጂ ካናዳ ከይዱ ዘሎ። ምስኡስ ሰላም ኢኹም? ኣቤል፣ እቲ ኢሳያስ 2024 ክመውት እዩ ዝበለ ኣቤል፣ ኣዲስ ኣበባ ዘሎ፣ ካናዳ ከይዱ ዘሎ። ኖ፣ ኖ፣ ኣቤል ሕጂ ንፉዕ እንድዩ እሞ ኣቤል። ግን ሽዓ ተጋግዩ። ኣነ ግን ናይ ውፉይን ናይ ኪሮስን ተነብየ። ተጋግዩ። እስከ ናተይ ግን ርኢኺ ቅድሚ ኣዲስ ኣበባ ምኻዶም ኪሮስን ውፉይን ተነብዮምሽ እንታይ ኢለ ንስርዓት ህግደፍ ክኣልይዎ እዮም ኢለ ተነብየ ኣለኹ። እዚኣ ክትከውን እያ። ካልእ ዝመጽእ ሓድሽ ነገር ኣብ ኤርትራ የለን። ኪሮስን ውፉይን ንስርዓት ህግደፍ ክኣልይዎ እዮም ኢለ ኣነ ተነብየ። እዚኣ ክትከውን እያ። ፈቲኹም ጸሊእኩም ደቂ ኤረይ። ሓደ መዓልቲ ሲ ወዲ ኪሮስ ዓርከይ ኣዲስ ኣበባ ከለኹ ሓቂ ዘረባ ስድነት ኣብ ቦትኡ ነይሩ እንድዩ። ክስልችወኒ ከሎ ኣቲ ነይረ ናብቲ ቸርች። እዛ ሓደ መዓልትስ ሓንቲ ሰብ ዓራት ተሰኪሞማ መጺኦም ናብቲ ቸርች፣ ተረዲኻኒ? ሓሚማ ገለ ክትክንፍ ደልያ። ሒዞማ መጺኦም ገለስ ብስም ኢየሱስ ተስኢ ገለ ኢልዋ። ለሚኑ ለሚኑ ጓል እምቢ ኢላቶ። እንታይ ድዩ ኢልዎም ሽዑ ነቶም ስድራ? በቃ ነዚኣ ኢየሱስ መሪጽዋ እዩ፣ ሓሪዋ እዩ፣ ክወስዳ ኢልዎም። ግደፍ፣ ግደፍ ሳይሞን ሓወይ፣ ግደፍ ሳይሞን ሓወይ፣ ኣይትጽረፈና፣ ኣይትጽረፈና፣ ግደፍ፣ ኣይትጽረፈና። ሓደ ዋንጫ ሓፍቕ ምስ በለት መስተናገድ ሓርየ እዩ። ኣይትበልዕን ዲኻ? ይበልዕ፣ ይበልዕ ይበሃል እዩ። ንሕና ካናዳ ከላ ሕጂ። ኣቤት። እቲ ትበልዖ ነገር ይወፅእ ከም ሓደ። እንታይ ዳ ጸረፍ መዓልቲ፣ እንታይ ዳ ብጸርፊ ከመይ? ሕተተኒ እንዶ ንዓይ። ኣይደልን ሕቶ። ዋ፣ ንስኺ ብጣዕሚ እዩ ጸርፊ ኢኺ። ጸረፊ ትኽመረ ንስኺ ዝኾነ ጽቡቕ ኣይወጸክን እዩ ብጣዕሚ። Because I love you. You love me? Okay፣ ጽቡቕ፣ ጽቡቕ። እንኳዕ ተኸምኒ። ከምኡ በሊ። ኣነ እዛ ኢደይ፣ እዛ ኢደይ ጀሚራትኒ። ወይ፣ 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 እዛ ኢደይ ጀሚራትኒ። ፍቕርኻ እንዳለይ ነጊረካ ከምዚ እንዳበለን፣ ሃይ መሓዛ ገለ በለ። ጸገም የብሉን። You know? You know? ብእውነት ንከባበር፣ ንከባበር፣ ኦኬ? ኦኬ፣ ንከባበር። ክነብሩላ ኢሎም ዘምጡልካ ስኻ ክትነብራ ሲ ምስ ጸላኢ ኮንካ ተብላ። ከቢድ እዩ። ደምሉ ኣሕዋት፣ ኣብ ቅድሚ ኣምላኽ ወላዲተይ፣ ኣነ ይወሓጠለይን ባይዘወይ። ከም ተሰማዓኒ ኣነ ብፍጹም ተኣምር ኣይወሓጠለይን ኣነ። ኣነ ወትሩ ሃገረይ ማን ዝኾነ ትኹን ማለት ትኽፋእ፣ ትሕሰም፣ ትጸብቕ። በቃ ኣነ ከምታ ዝረኣኹኒ ስላ ስጋብ ሕጂ ከመ ሃገረይ ማለት ከረዳእካ ደመይ ኣደያ። በቃ ወላ ሓንቲ ንማንም ሰብ ኣነ ሕሉፋዊ ኤርትራዊ ክኾነሉ ብፍጹም ተኣምር። ዝኾነ ይኹን ኣነ ንኹሉ ሰብ ሓደ ዓይነት ዝርኢ ሰብ እየ። ንማንም ሰብ ከነ ኣነ ሕሉፍ ኤርትራዊ ክኾነ ኢለ ኣነ ኣብ ህይወተይ ሙሉእ ብለካ ኣለኹ። ኣብ ቅድሚ ክዳነ ምሕረት ኣይሓስብን እየ ብፍጹም ተኣምር። ኣነ ንነብሰይ ኢለ ኣነ ንነብሰይ በቃ ኣነ ኤርትራዊ ኣይቅየን 44 ነጥቢ በቃ ኣነ ወዲ ገብረብርሃን ድራር ዝበሃል ተረዲእካ በቃ ኣደይን ሃገረይን ዓለመይን ከኒ ሓንቲ እየን። ኢናፍ ወዲየ በቃ። ኣበይ ወሊደ፣ ኣበይ ተዓብየ፣ ኣበይ ቢለ ከኒ ናተይ ንዓይ ዓደይ ኣሕዋተይ ኩሉ ከምቲ ኩሉ ኤርትራዊ ከኒ ዋጋ ከፊሎም እዮም ስድና ኩሉ ዋጋ ከፊሎም ካብ ሃገሮም ጠምለ ንሃገረይ ቀዳማይ ኣብ ዓለም ሙሉእ ኣነ ሰርዓ ኣብ ዓለም ሙሉእ ዋላ ኣብዚ ዓዲ እንግሊዝ ከለኹ ገዛና ሃቡኒ ኣብዚ እናበላዕኹ እናሰተኹ ዋላ ኣብዚ እናነበርኩ ኤርትራ ኩሉ ግዜ ቀዳመይቲ ተጽዋዕኒ። ኢናፍ ኣኸለ። ምክንያቱ ንሳ ደም እያ፣ ህይወት እያ በቃ። ብዘይ ንሳ ኣነ ክነብር ኣይክእልን። ናትኒ እዚ ግዜያዊ እየ ዝነብሮ ዘለኹ። ወላ ገዛ ይሃቡኒ፣ ወላ ኣሽሓት ዶላራት ሃቡኒ፣ እዚ ገንዘብ፣ እዚ ገዛ ንዓይ ናትኒ ብራዘር። ሃገረ ግን ሃገረ እያ። ጽባሕ ንግሆ ዝኾነ ኣጋጢምና ኣነ ኣብኣ ከይደ ክነብረላ ንዘለኣለም ስለ ዝኾንኩ፣ ከምታ ኣቦይና ኣደይና ኣምጺኦም ዝነብሩላ ዘለዉ፣ ኣብኣ ማለት እዩ። ኣነ ኸኒ ካብዚኣ ፅባሕ ንግሆ ኣብኣ ከይደ ክነብረላ ስለ ዝኾን ቀዳሚት ንሃገር እየ። ናይ ካልእ ማለ ሃገር ኣነ የገድሰኒ። ጎረባብቲ ዶ ገለ መለ ዶ ገለ ኣነ ሕማቕ ናቶም ኣይደልን። ንሶም ሰላም ግበሩ፣ ፍቕሪ ግበሩ፣ እንታይ ግበሩ ንዖም ምልከት። ተረዲካ? ናብ ሃገርና ደምፅእ ዶ ብዛዕባ ሃገርና ዘዛርብ ዶ ነገር ከኒ ኣይደልናን። ኣነ ዘይናተይ ኣይህብንን፣ ዘይናተይ ኣይህብንን። ዘይናተይ ኣይህብንን፣ ዘይናተይ ከን ኣይደልንን። እሱ እዩ እቲ ሓቂ ኸኒ። ክትከባበር ትኽእል ኢኻ። ብሰላም ብፍቕሪ ክትነብር ፅቡቕ ንምነ ኢና። ሕማቕ ዝምነ የለን። ንኤርትራዊ ኸን ከረዳእካ ሕማቕ ዝምነየሉ እምበር ፅቡቕ ዝምነየሉ ሰብ የለን። ኣነ ፈሊጠ ንኩላና ኤርትራ ንልዕሊ ኩሉ ሃገርና ማለት ንሃገርና ኤርትራ ሕማቕ ዝምነየላ እምበር ከረዳእካ ፅቡቕ ዝምነየላ ሰብ የለን። ሓቂ ክንዛረብ ተኾንና ማለት እዩ። ንሕና ግን በንፃሩ ፅቡቕ ንምነየሎም። የገርም እዩ። ብጣዕሚ እዩ ዘገርም። ፅቡቕ ንምነ ብጣዕሚ ነዞም ኩለን ጎረባብትና ዘለኻ። ኣነ ካብ ብስምዒት ዝኸደኒ ብርድኢት ዝኸደኒ ሰብ እየ ድደሊ። ሶ ኣነ ከዓ ኣብዚ ግዜ እዚ ካብ ዘፍቅረኒ ሰብ ዝርዳእኒ ሰብ እየ ድደሊ ዘለኹ። ዝርዳእኒ ድቃስ ኣቢኑ ድዎ ኮፍ ኢሉ ምሳይ ዝሓድር፣ መግቢ ኣቢኑ ድዎ ከይበልዐ ምሳይ ዝሓድር፣ ተጨኒቐ ዶ ደስሕቐኒ ደፃውተኒ ኣይኮነን። እስኻ ትብል እዚ ገዛይ ፋብሪካ እዩ። በብልዒኻ ምድቃስ፣ በብልዒኻ ምድቃስ። እንታይ መንግስቲ ኮይኑ ረኣየካ ኣለኹ ንዓኻ ክምግብ መንግስቲ። ረብና በጃህልናኩም ኣነ ኣለኹ ብሓቂ ምዃን እዚኦም እዚ ከምዚ እዚ ከምዚ ትብሉ ወዳት እኮ ክንደና ይትምችኡን ኢኹም ደኣ እምበር። ኣዲስ ኣበባ ኣሕዋትና ዝሳቀዩ ዘለዉ ሲ መንግስቲ ኣለና ዝበሃል ኮይኖም መዓል ሱዳን ዝሳቀዩ፣ መዓል ሊብያ ዝሳቀዩ ዘለዉ ሲ ዝሳቀዩ ዘለዉ ሚካ ሓወይ፣ ዕድሜኦም ሙሉእ ዝሳቀዩ ዘለዉ እሱራት ትሪኦም ኣለኻ። ከዳዓት ትማል ምስ ገሊኦም ምስ ደርጊ ነበሩ፣ ገሊኦም ምስ ወያነ ነበሩ፣ ይኣትዉ ኣለዉ ሃገር ኣብ ኣስመራ ኮይኖም ኢንተርቪው ክገብሩ ኣለዉ። እንታይ ኣለካ ርእይቶ? እዚኦም ኣያታት እዚኦም ሲ እንታይ እዮም ገይሮም? ስጋዕ ሕጂስ ክንዚ እስር ቤት ዝኣትዉ ተኮይኖም፣ ከዳዕ ዝኣትወላ ተኮይኑ፣ ገሊኦም ጀርመን ተቐይራ ይብሉና፣ ገሊኦም ኤርትራ ጽቡቕ ኣላ ይብሉና። ዋይ ንምንታይ ጽቡቕ ኤርትራ ጽቡቕ ኣላ ተኮይና ንምንታይ ይምለሱ ሚኪ ሓወይ? እዋ እንታይ ኣሎ መሲልካ ቁቢት፣ መጀመርያ እቲ ምቅዋምካ ገለመለ ኣይኮንኩን ዝዛረብ ዘለኹ ኣነ። ባይዘወይ ብዛዕባ በዓል ቢትወደድ ይኹን ብዛዕባ እሱራት ኣብ ሃገር ዘለዉ ሲ ኣየናይ ተባዕ ዝኾነ ተቓላሳይ ከውፅኦም ዝኽእል መጀመርያ ኣሎ ዶ ኣብዚ? ሓንሳብ ሓንሳብ ኖ ሓንሳብ ሞ ሓንሳብ ዕድል ሂብካኒ እንዲኻ ኣብ ዕድለይ ክዛረብ። 30 ዓመት ኣብዚ ኮፍ ኢሉ ዝተቃወመ ሲ ንእሱር ኣይኮነን ንነብሱ ከድሕን ኣይከኣለን። ያራዳዲ ስማዕ፣ ሕጂ እስኻ እስኻ ነብስኻ ዘይተውፃእታ ድርባይ፣ ነብስኻ ዘይተውፅእ መስኻ። ክሳብ ኣሎ ንዓላም ንሕና ንብል ዘለና ይሕዋት ክስታይ ግበርዋ በጃም ሓንሳብ። ኣብ ስዊስ ሓንሳብ እሞ ተገተር ዕቑቢት ሓወይ ሓንሳብ ክስታይ ግበራ ዕቑቢት ሓፀረ ግዜ ሓንሳብ ህዝበይ ከመይ ገይረ ኣንቅሖ፣ ሰራዊት ከመይ ገይረ ኣንቅሖ፣ ኣብቲ ኤርትራ ዘሎ ጥራይ ክህሩ መሃረከ። ኣነ ወዲ ጋሽ እየ ጉርር፣ ኣነ ተፅየ ሕጂ። እውይ ከምዘይ ከማኺ ርኢኽዮ ዶ? ኣይ ኩስቶ ሃይለ እንድያ ማኪና ገዚኣ እንድያ ጊፍት ሂባቶ። ዕቁብ ኣትያ ጭቕቕ ኢላ ማኪና ሂባቶ። So what? ተሃቦ እስኻ ከዓ ሃበኒ ንዓይ። ዕቁብ ኣትየ ትምትሞ በሊዕ መዓኮረይ ሰፊ ኣብ ኤሮጳ ስንጅብሉቕ ዓዲ ፀፀር ዘለኹ መሲለ ቆርመድመድ ኢለ ማኪና ዓዲገስ ንዓኻ ክበካ እያ ጀማዓተልኸር ሽኮሪና እንዳሃብኩኻ ሽኮሪና ገለ እንዳሃብካ ኣርያመይ ኣርያመይ ጓል ኪዳነ ሕሰብዮ እሞ ኣርያመይ ሽኮር ችንችን እንዳሃብና ሽኮሪና እንዳሃብና እዚ ኩሉ ሰርቪስ እዚ ኩሉ ላዛኛታት እዚ ኩሉ ገለ መለታት ገለታት እዚ ኩሉ ሰርቪስ እንዳገበርካሲ ተመሊስካ ከዓስ ማኪና ዓዲግካስ ከዓ ትህብ። እዋእ ከምዘይ ከማኺ ዕቁብ ኣትያ ማኪና ገዚኣትሉ። እዋእ ምሽ ዶ መዓኮርና ከዓ ከይትርኢና። ዕቑፋኻ ለሚደ ደኣ ንሕሰቦ እንዶ። ኣፍልብ ኩሉ ኣፍልብ እዚ ከም ሕሱ ኣሎ ጨጉሪ ኣሎ ከምቲ ናይ ቀደሙ። ከይትላፅዮ ክላፅዮ ትብል ነርካ ቀዳም። ብሕልሚ ለይቲ ከዓ ክሳሃለካ ሓዲረ ገርመክን። ፅቡቅ ተማ ወይ ወፅዕ ካዕበት ገበርካ ቤለ ተማሃሪምካ። ውፅዕ ሲኮንኩን ወኒ ጤሌና ኣይትሃብኒ። እዋ ተወፅዕ ዘለኹ ገለ ምሽልካ ብቀዳማ። ኖ ኖ ደሓነ ኣለኹ ብሕልሚ ለይቲ ሞኒተይ። ያሬደ ሽኮር ቀሰ ያሬደ ቤቢ። ዋ ቤቢ። ቅሌታ እንታይ ማለት እዩ ቅሌታ እሞ? እቲ ኣምሓርኛ ምንድን ነው ቅሌታ እኮ? ቅሌታም ማለት ዋዛ ማለት እዩ። ተዋዘይቲ እኛ ቅሌታም ነን የኔ ጓደኛ። መን እየ ዝሓቶ? ኣልማዚነይ ማዓረይ፣ ኣልማዚነይ ማዓረይ፣ መን እየ ዝሓቶ? ደቂ ዓበይቲ፣ ናይ ሎማዓንቲ ቪድዮና እዚኣ ትመስል ነይራ። ተተመቺኩም ላይክ ገይርኩም ውፁ፣ ሰብስክራይብ ምግባር ኣይትረስዑ ጋይስ። I love you. Peace out.